ሕጂ 6:30 ኮይኑ ኣሎ። ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ደቡብ ተመሓላለፍቲ ሕማማት ንምቁጽጻር ብውህደት ንምስራሕ ዘተ ተኻይዱ። ኣብ ንኡስ ዞባ ሽዕብ ልምዓት ተምሪ ውጽኢታዊ እናኾነ ምምጽኡ ተገሊጹ። መንግስቲ ታንዛንያ ልዕሊ ዓቕመን ኣብ ልዕሊ ዝጽዕና ጀላቡ ስጉምቲ ክውሰድ ኣዚዙ። ሩስያ S-300 ዝተሰምየ ጸረ ሚሳይል ኣጽዋር ንሶርያ ክትህባ ወጢና። ዜና ብዝርዝር። ኣብ ዞባ ደቡብ ኣብ ኮም ዝተሰረተ ጥዕናዊ ጎስጓስ ብምክያድ ሕማማት ብሓፈሻ ተመሓላለፍቲ ሕማም ድማ ብፍላይ ንምቁጽጻር ኣካላት መንግስቲ ብውህደት ክነጥፉ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሴ ኣዘኻኺሩ። ኣብ ከተማ ድባርባ ኣብ ሰሙን እዚ ኣብ ዝተኻየደን ሓለፍቲ ኣካላት ምምሕዳራትን ዝተሳተፍዎ ርክብ ኣፍልጦ ህዝቢ ኣብ ለበዳዊ ሕማማት ክብ ዘብል ኣስተምህሮ ብዝተወደበ መልክዕ ንምክያድ መደባት ክስራዕ ምዃኑ ኣቶ ቃልኣብ ብተወሳኺ ገሊጹ። ብፍላይ ማይ ወለድ ሕማማት ካብቶም ልዑል ኣተኩሮን ጥንቃቐን ዘድልዮም ምዃኖም ብምግላጽ፣ ንጽህና ኣከባብን ምንጪ ማይን ንምሕላው ቅልጡፍ ስጉምታት ክውሰድ ኣዘኻኺሩ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ብወገኑ፣ ኣብ ዝሓለፋ ሽዱሽተ ኣዋርሕ ኣብዚ ዓውዲ እዚ ኣድማዒ ስራሕ ከም ዝተኻየደ ብምግላጽ፣ ብልሃርዝያን ዓሶን ንምቁጽጻር ዝተኻየደ ናይ ምፍዋስን ምክልኻልን ወፍርታት ዘዕግብ ውጽኢት ከም ዝተረኽቦ ኣብሪሁ። ካብ እንስሳ ናብ ሰብ ዝመሓላለፉ ሕማማትን ዘይግቡእ ኣጠቓቕማ ናሙስያን ንምእራም ቀጻሊ ጎስጓስ ከም ዘድሊ ዘዘኻኸረ ዶክተር ኣማኑኤል፣ ጻዕቂ ምንቅስቓስ ንተርእዮ ተመሓላለፍቲ ሕማማት ከጋድዶ ስለ ዝኽእል ዓብዪ ግምት ተዋሂቡ ክስርሓሉ ምዃኑ ኣስሚሩሉ። ኣብቲ ርክብ ኣብ ጽፈትን ብቕዓትን ትካላት ወሃብቲ ኣገልግሎትን ኣብያተ ሸቐጥን ኣብ ዝብልዑን ዝስተዩን ነገራት ክግበር ዘለዎ ጥቡቕ ምቁጽጻርን ጥንቃቐን ከምኡውን ኮም ዝመርሖ ከባብያዊ ጽሬትን ኣገዳስነቱን ብሰፊሑ ተዘትዩሉ። ኣብ ዞባ ደቡብ ኣብ 12 ንኡሳን ዞባታት ካብ መደበር ጥዕና ክሳብ ሆስፒታል ብጠቕላላ 65 ትካላት ጥዕና ከም ዘለዋ ንምፍላጥ ተኻኢሉ ኣሎ። ኣብ ንኡስ ዞባ ሽዕብ ብሓደ ኣብነታዊ ሓረስታይ ኣብ 6 ሄክታር ዝለምዐ ተምሪ ደሓን ውጽኢት ብምምዝጋቡ፣ ምህርቱ ናብ ዕዳጋታት ሽዕብ፣ ባጽዕን ጊንዳዕን ከቕርብ ከም ዝጀመረ ተሓቢሩ። እዚ ብኣብነታዊ ሓረስታይ ኣቶ ዓብደላ ስወይልሕ ዝለምዕ ዘሎ ተምሪ፣ ካብ ወርሒ መስከረም ክሳብ ወርሒ ሕዳር ብዘይ ምቁራጽ ሰሙናዊ ካብ 250 ክሳብ 300 ኪሎ ግራም ናብ ዕዳጋ ከም ዝቐርብ ተፈሊጡ። ሓረስታይ ዓብደላ ንኤሪና ኣብ ዝሃቦ ሓበሬታ፣ እቲ ከባቢ ንልምዓት ተምሪ ኣዝዩ ምቹእ ምዃኑ ብምግላጽ፣ እቶታውነቱ ብምዕባይ ጠለባት ዕዳጋ ንምምላእ ተወሳኺ 40 ሄክታር ንምልማዕ ጻዕርታት የካየድ። መንግስቲ ታንዛንያ ልዕሊ ዓቕመን ኣብ ልዕሊ ዝጽዕና ጀላቡ ሕጋዊ ስጉምቲ ክውሰድ ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ ቅድሚ ራብዕቲ ኣብ ቀላይ ቪክቶርያ ብዘጋጠመ ሓደጋ ምጥሓል ጃልባ ዝሞቱ ሰባት 224 ከም ዝበጽሐ ኣብ ዝቃላሓሉ ዘሎ እዋን እዩ። ሰራሕተኛታት ምድሓን ህይወት እታ ሃገር ብዘካየድዎ ስርሒት ዛጊት 30 ሰባት ጥራይ ብህይወት ከም ዘውጽኡ ዘመልከቱ ጸብጻባት፣ ደሃይ ናይ ኣስታት 50 ከም ዘይተረኽበ ኣረዲኦም። እታ ጃልባ 300 ሰባት ጽዒና እንከላ እያ ዛጊት ጠንቁ ብዘይተነጸረ ምኽንያት ጥሒላ። እቲ ሓደጋ ኣብ ውሽጢ 20 ዓመታት ኣብ ታንዛንያ ካብ ዘጋጠመ ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ምዃኑ ተገሊጹ። ኣብ 1996 ኣብ ደቡባዊ ሸነኽ ቀላይ ቪክቶርያ ብዘጋጠመ ሓደጋ ምጥሓል ጃልባ ህይወት 500 ሰባት ከም ዝጠፍአ ጸብጻባት ይሕብሩ። ሩስያ S-300 ዝተሰምየ ጸረ ሚሳይል ኣጽዋር ንሶርያ ክትህባ ምዃና ሓቢራ። ዕላማ ናይዚ ኣብ ዝመጽእ ክልተ ሳምንታት ዝትግበር መደብ ዓቕሚ ሰራዊት መንግስቲ ሶርያ ንምጉልባትን ኣብ ልዕሊ ነፈርቱ ክስዕብ ንዝኽእል መጥቃዕቲ ንምግታእ ምዃኑ ሚኒስትሪ ምክልኻል ሩስያ ገሊጹ። መንግስቲ ሩስያ ብ17 መስከረም ናይ ውግእ ነፋሪቱ ብእስራኤል ተሃሪማ ከም ዝወደቐት ድሕሪ ምግላጹ፣ እዚ ናብ ሶርያ ዝለኣኽ ዝተራቐቐ ጸረ ሚሳይል ተወሳኺ መጥቃዕቲ ንምግታእ ሓጋዚ ምዃኑ ኣፍሊጡ ኣሎ። እቲ ጸረ ሚሳይል ብዘይካዚ ብክሊ ኣየር ማእከላይ ባሕሪ ኣቢሉ ኣብ ልዕሊ ሶርያ ንዝካየድ ደብዳብ ነፈርቲ ክዓግት ከም ዝኽእል ሚኒስትሪ ምክልኻል ሩስያ ብተወሳኺ ገሊጹ። ሩስያ ብፍቓድን ኣፍልጦን መንግስቲ ሶርያ ካብ 2015 ኣትሒዛ ኣብታ ሃገር ኣብ ልዕሊ ዝንቀሳቐሱ ሽበራውያን ደብዳብ ተካይድ ከም ዘላ ዝፍለጥ እዩ። ውድብ ኣፍረይቲ ነዳዲ ሃገራት ማለት ኦፔክ ትመርሕ ዘላ ስዑድያን ኣባል እቲ ውድብ ዘይኮነት ሩስያን ዕዳጋታት ንምርግጋእ ኣብ መጠን ፍርያት ነዳዲ ቅልጡፍ ወሰኽ ክግበር ብፕረዚደንት ትራምፕ ዝቐረበ ጻውዒት ነጺገንኦ። ሚኒስተር ጸዓት ንግስነት ስዑድ ዓረብ ኻልድ ኣልፋልሕ ኣብ ከተማ ኣልጀርስ ኣብ ዝሃቦ ጋዜጣዊ መግለጺ፣ ኣብዚ እዋን እዚ መጠን ፍርያትን ጠለብን ነዳዲ ተመዓራርዩ ከም ዘሎ፣ ዓለማዊ ዕዳጋታት እውን ኣብ ዝተረጋግአ ኩነታት ከም ዝርከብ ሓቢሩ። ሚኒስተር ኻልድ ኣልፋልሕ ኣብ መግለጺኡ፣ ኣብ መጠን ፍርያት ወሰኽ ምግባር ንዘሎ ዕዳጋ ምንዋጽ ምዃኑ ገሊጹ ኣሎ። ሚኒስተር ጸዓት ሩስያ ኣለክሳንደር ኖቫክ ብወገኑ፣ ሩስያ መጠን ፍርያት ነዳዲ ንምዕባይ ዓቕሚ እኳ እንተለዋ፣ ኣብዚ እዋን እዚ ግን ኣድላይነቱ ከም ዘይረኣያ ብምግላጽ፣ ፕረዚደንት ትራምፕ ንዝሃቦ መግለጺ ንዕዳጋታት ዘዛብዕ እዩ ክብል ነቒፍዎ ኣሎ። ኣሜሪካ ኣብ ልዕሊ ኢራን ብዘንበረቶ እገዳ መጠን ፍርያት ነዳዲ ብምንካዩ፣ ዋጋ ነዳዲ ኣብ ዓለማዊ ዕዳጋ ንሓደ በርሚል 80 ዶላር ድሕሪ ምብጽሑ እዩ ፕረዚደንት ትራምፕ ዕዳጋታት ንምርግጋእ ክብል ቅልጡፍ ወሰኽ ኣብ ፍርያት ነዳዲ ክግበር ዝጽውዕ ዘሎ። እንተኾነ ግን ኣብ ከተማ ኣልጀርስ ዋዕልኦም ዘቃንዑ ሚኒስተራት ጸዓት ኣባል ሃገራት ኦፔክን ዘይኣባላት ኦፔክን ዝኾና ኣፍረይትን ሰደድትን ነዳዲ ኣብ ፍርያት ነዳዲ ወሰኽ ክግበር ከም ዘይደልዩ ኣነጺሮም ኣለዉ። ኣሜሪካን ቻይናን ኣብ ነንሕድሕደን ዝሰልዐኦ ወሰኽ እታው ቀረጽ ትማሊ 24 መስከረም ተግባራዊ ኮይኑ። በዚ መሰረት ኣሜሪካ 200 ቢልዮን ዶላር ኣብ ዝዋግኡ እታው ኣቑሑ ቻይና ናይ 10 ሚእታዊት ወሰኽ ቀረጽ ክትውስን እንከላ፣ ቻይና እውን ኣብ ልዕሊ 60 ቢልዮን ዶላር ዝዋግኡ እታው ኣቑሑ ኣሜሪካ ተመጣጣኒ ስጉምቲ ወሲዳ ኣላ። ኣሜሪካ ዝወሰነቶ ታሪፍ ንልዕሊ 6000 ዓይነት ንብረት ቻይና ብሓፈሻ፣ ንኤሌክትሮኒካዊ ኣቑሑ ድማ ብፍላይ ዒላማ ዝገበረ ምዃኑ ተገሊጹ። ቻይና ብዝወሰደቶ ስጉምቲ ድማ ፍርያት ሕርሻ ኣሜሪካ ዝያዳ ብኣሉታ ከም ዝጽሎ ተሓቢሩ ኣሎ። ክልቲአን ሃገራት ኣቐዲመን ኣብ ልዕሊ 50 ቢልዮን ዶላር ዝዋግኡ ኣቑሑ ሓድሕዳዊ ወሰኽ ቀረጽ ከም ዝወሰና፣ ንዝተፈጥረ ንግዳዊ ዘይምስምማዕ ከጋድዶ ከም ዝኽእል ይሕብሩ። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ፣ ኣሜሪካ ነቲ ተፈጢሩ ዘሎ ንግዳዊ ውግእ ክብል ዝገለጾ ኩነታት ከም እትዕወተሉ ገሊጹ ኣሎ። ኣሜሪካ በቲ ኣቐዲሙ ዝጸንሐ ንግዳዊ መስርሕ ከም ዝተሃስየት ዝገለጸ ሚኒስተር ፖምፔዮ፣ ትኽተሎ ዘላ ሓድሽ ንግዳዊ ፖሊሲ ንረብሓኣ ምዃኑ ኣረዲኡ ኣሎ። ይኹን እምበር፣ እዚ ንግዳዊ ዘይምቅዳው ንክልቲአን ሃገራት ብኣሉታ ዝጸሉ ምዃኑ ክኢላታት እቲ ዓውዲ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ደቡብ ተመሓላለፍቲ ሕማማት ንምቁጽጻር ብውህደት ንምስራሕ ዘተ ተኻይዱ። ኣብ ንኡስ ዞባ ሽዕብ ልምዓት ተምሪ ውጽኢታዊ ምዃኑ ተገሊጹ። መንግስቲ ታንዛንያ ልዕሊ ዓቕመን ኣብ ልዕሊ ዝጽዕና ጀላቡ ስጉምቲ ክውሰድ ኣዚዙ። ሩስያ S-300 ዝተሰምየ ጸረ ሚሳይል ኣጽዋር ንሶርያ ክትህባ ምዃና ሓቢራ። ዜና በዚ ይፍጸም።